ሰላማት። ኣብ ናይ ሎሚ መደብና ካብ ንሪኦ ካልእ ወዲ ድንቁር ዝበሃል ኣሎ። ድንቁር ኖ ወዲ መምህር እዮም ዝብልዎ። ሕጂ እኳ ጠፊኡ ኣሎ ብገለ ርእየ ኣለኹን ክጠፍእ ዝግብኦ ሰብ ከዓ። እንታይ ደኣ ኣብ ክሳድካ ብስኩት ምግባር ተጀሚሩ ድዩ? ወ ብስኩት፣ ወ ባሽኮቲ እዩ፣ ባሽኮቲ እዩ። ዋይ ባሽኮቲ፣ ዋይ ነዋልድ። ኣብ ሰሙን ክንደይ ግዜ ሴክስ ትገብሩ? ሶሪ ግን ዝበልካ ዝበልካ ሶሪ። ከምኡ እውን እዚኦም ብቻ ይኾኑ። She like the way that I move. She like the way that I rock. She like the way that I woo. ቋሕሰም ተበልኩ ኣብ ጎነይ ንሳ። ነብሱ እናንገሰ መዓር ወለል እናፈሰሰ። ሳዱላይ ሳዱላይ ትብጻሕኻ በሉላይ። እዚኦምን እዚኦምን ኣብዚ መደብ እዚ ክንሪና ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኩሉ ነገርኩም፣ ጥዕናኹም፣ ትምህርቲ፣ ቤተሰብ፣ ኩሉ ነገር ሰላም ከም ዘሎ ይምነየልኩም። ኣነ ናይ ሎማዓንቲ ቪድዮታት ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ዘርኹም ቀሪበ እኒኹ። ላይክ ተዘይገርኩም ላይክ ግበሩ፣ ሳብስክራይብ ዘይገበርኩም ሰባት ድማ ሳብስክራይብ ብምግባር ጀምርዎ። ንኸድ ናብ ቪድዮና። ገዛይ እምበር ናፊቐዮ፣ እታ ተወሊደ ዝዓበኹላ ቤተይ ናፊቐያ፣ ስድራይ ኩሎም ናፊቐዮም። ሰሓቕ ፍሽኽታ ዝዓሰሎ ቤተይ ኣብዛ ዓይነይ ቅጅል እናበለ ሰላም ከሊእኒ። ኣደይ ጽምዋ ተወዲኤ ትብለኒ ኣላ። ደቀይ ፋሕፋሕ ኢልኩም በይነይ ኮይነ ኢላ። ሰሓቕን ጸወታን ዝመልኦ ገዛ ገረውረው ኢሉ ኢላትኒ። ደቀይ ምጹኒ እባ በጃኹም። ብህይወት ከለኹሲ እቲ ሰሓቕ ጸወታ ክርእዮ ደልየ ትብለኒ ኣላ እታ ኣደይ። ስደት ነዊሒና ኣምላኽ ኣቦይ፣ ስደትና ኣሕጽረልና። ዓድና ሰላምን ፍቕርን ግበረልና። እንታ ኮነ ናይ ጥዑም በሊዕና ጥዑም ርኢና። ምስ ወለድና ሰሓቕን ጸወታን እታ ዘላትና መኣዲ በሊዕና ክሳብ ብህይወት ዘለና ይሕሸና። በዚ ቤቢ ሻወር ነይርኒ። ሻወር ዲኺ ትብልኒ? ቤቢ ሻወር ፍታወይ። ምሻሎ እዚ ክሓርሳ ምስ ቀረባ ዝገብሮ። እዋ፣ እንታይ ደኣ ካብ ደይ መርቑለይ ደይ ትብልኒ? ጥንሰይ ረኣዩለይ። ካብ ደይ መርቑለይ? እንታይ ደኣ ክብሎ? ቆልዓ ከይረኣኻ ዝግበር ውራይ ደኣኒ ካብ ደይ መርቑለይ እምበሪ እንታይ ደኣ ክንብል? ዋእ፣ ወይ ጃባ ዶ ኾንክን ወለዶ? እውይ፣ ክትከፍእ እዛ ጸርፊ። ኣነሲ ጥራይ ደኣ እዚ ጥንሲ ብሰላም ይምጽኣኒ እምበሪ፣ እዚ ቤቢ ሻወር ዶ ገለ ዶ ኣይፈቱን እየ። ዋይ፣ ፈጣሪ ዘይፈትዎ ስራሕ። እዋ፣ ናይ ብሓቂ ዲኺ ክጠንስ ይኽእል እየ ኢልኪ ትሓስቢ ዘለኺ ፍታው? ኢሂ፣ ከብዲ ይብለይ እንዴ? ኦ፣ ከምኡ ማለት ኣይኮነን። በዚ ኣዘራርባ ክሳብ ከብደይ ተቕመጢ ኢኺ ትመስሊ። ኦ፣ ኣነስ ምስቲ ዕድሜኺ ኢለ እየ። እንቋዕ በዓል ንስኽሲ ውላድ ትህባን ትኸልኣን ኣይኮንክን። ሓሳዳት። ዎ። ኣቲ ፍታወይ፣ ደሓን ይፍጠረልኪ። ኣነ ኸኣ ብልግነት ሕዛ። ኣይ፣ ዕድል ኣይገበርክን ተቐዲምኪ ኢኺ። ሓዳር ማለት እንታይ ማለት እዩ? ሓዳር፣ ሓዳር፣ ኣዴታትና ከም ዝብልኦ ሓዳር ሕዳር እዩ። ፊኖ ዝማሪኖ ዝነበርካ ወዲ ዓከር ትቕየር። እወ። ሎሽንን ኣዝማልቶን ዘይፈሊ ዝነበረ ኣእዳውካ ብሕጽቦ ቆንዲፉ ሕብሪ ዝጠመየ ማዕጾ መስል። ኮታስ ምስ ነብስኻ ምልዓል ብወግዒ ተፋቲሕካ ምስ ምውዛል ምስ ገልጠምጠም ቃል ኪዳን ምእሳር ማለት እዩ። ሕራይ። ብወገን ደቂ ኣንስትዮ እዚ ርድኢት እዚ ካብ ኮነ፣ ብወገን ደቂ ተባዕትዮ ከ እንታይ ትብል? እወ፣ ሓዳር ማለትሲ ብሓንሳብ ምሕዳር ማለት እዩ። ንኣብነት፣ እቲ ንፈልጦ ምስ ሰበይትኻ ክትገብር ከለኻሲ፣ ንስድራኻን ንመቕርብካንስ ብወግዒ ምፍላጥ ማለት እዩ። ካልእ ከም ይስምዓና። እኹል። እዝግዮ መሃረና። ኣታ እንታይ ዝበልዎ ነውሪ ዘረባ እዩ እዚ? ንሱ ደኣ ኣብዚ ሓዳርን መርዓን ከገዲፍካዮ ዲኻ? ኣታ እንታይ ከብለላ? ሰሚዕካ እንዲኻ? ሓራይ ቀጽል። መምህር፣ ሓዳር ማለት ክልቴኻ ወድን ጓልን፣ ሰብኣይን ሰበይትን ተደጋጊፍካ ትነብሮ ምንባር ማለት እዩ። ኦኬ። ጓል ዋላ ተጸጊዕካ ዋላ ሓንቲ ክትገብር ዘይትኽእል። ከብዱ ዝድቕድቕ ተቓጻጺ ይመጸካ ኣሎ። ደሓን ንሱስ ከምኡ ኢልና ኢና ዓቢና። ደስ በልኪ ጥራይ። ከይፈተና ናብ ዘይንደልዮ ስራሕ ንኣትወልኪ ኣለና። ኣኮይ እሞ እንታይ በሃላይ ኮይኑ? ሕያዋይ እንዲ ግዲ። ሕያዋይ ድዩ ተነኻሳይ? ብሰንክኺ ሕጂ ኣብ ትሕቲኡ ምስ ተገዛእና ንሪኦ። 10 ሻብ እንድዩ ምሳይ ስራሕ ጀምር ዝብለካ ነይሩ። ጉዕላ ሓወይ፣ ሕጂ ጽቡቕ ወሲንካ ኣለኻ። ጽቡቕ ምጅማር ስራሕ ጥራይ ይግበረልካ። ከይፈተኹ። ከይፈተኹ ንጥነስ ዶ ንሕረስ ዶ ኢልኪ ኣብ ዘይመደበይ ተእትውኒ ኣለኺ መሓሪት። ኣታ ጓዕላይ ሓወይ፣ ዳሕራይ መሐጎሲና ክኸውን እዩ። ጥራይ ብሩኽ መዓልቲ የውዕልካ። ደፍና በጃኺ ነዚ ቆልዓ ፋዱስ ባዕልኺ ምጽእያ ንኺድ። ደሓን ናቱስ ባዕለይ ከምጽእ። ጽቡቕ ምጅማር መን ዝበለካ? ኤዳ ጉዕላይ፣ ሰዓት ክንደይ ኢና ተባሃሂልና? ኣጋጣሚ ኣውቶቡስ እንድያ ደንጉያትኒ። ንስኻ ዶ ነታ ኣውቶቡስ ደንጊኻያ? ግዜኻን ስራሕካን ዘይተኽብር እንተኾይንካ፣ ነዚ ዕድል እዚ ዝጽበዩ ብዙሓት እዮም። ሕራይ ኣቶ ቱርካይ። ኣቶ ቱርካይ ምባል እሞ ጽንሓልካ። ንዒ ህይወት። ኣቤት ዓምና። ሰሚዕካያ ዶ እንታይ ኢላ ከም ዝጸውዓትኒ? ሰሚዐዮ። ኣብ ቦታ ስራሕ ኣስራሓይን ሰራሕተኛን ክፍለ ኣለዎ። እወ፣ እወ። ሕራይ። ሕራይ መን? ሕራይ ዓምና። ጽቡቕ። ህይወት፣ ኣርእዮ። ግርምብያላ ሃብዮ ስራሕ ይጀምር። ሕራይ ዓምና። ንዓ። ኣታ ኣዱ፣ እዘን ክሬማን ሻምፖን ዝተሰማሚዕና ምሽ? ብጣዕሚ ፈትየየን። ድሓር ከኣስ ኣብ ዓድና ተሰሪሕልና ከለኹ እየ ስኢለ ስደዱለይ ክብል ጠቖቕ ዝብል ዝነበርኩ። ዋግኡ እውን ደሓን እዩ። ብጣዕሚ ፌር። ካብ ኩሉ እቲ ሜድ ኢን ኤርትራ ዝብል ምስ ረኣኻዮ ኣዝዩ ባህ ዝብለካ በጃኺ። እወ ጓለይ፣ ካብ ሜድ ኢን ቻይና ዝብሉ ነገራት እኳ ምድሓና። እንታይ ደኣ ኣብ ክሳድካ ብስኩት ምግባር ተጀሚሩ ድዩ? እወ ብስኩት፣ እወ ባሽኮቲ እዩ፣ ባሽኮቲ እዩ። ዋይ ባሽኮቲ፣ ዋይ። ነዋልድ ከጸብቐለን መዓት፣ ነወዳት ከ ባሽኮቲ፣ ከመይ ደኣ ባሽኮቲ ደኣ? ናታ ድያ ዓቢ? ናታ ዓቢ። ዋይ። ዋ፣ ሸሓኒ ድዩ? ሸሓኒ ድስቲ መስል ደኣ። ኣይ፣ ድስቲ ይመስለኒ፣ ድስቲ መስል። ዋይ፣ እወ ድስቲ እዩ። እዚ ሸሓኒ፣ ሸሓኒ እዩ። ወይ ሰብ ደቂ፣ ቁሩብ፣ ቁሩብ ናታ ዓብዩ፣ ናተይ እውን ደሓን ማእኸላ እዩ። ዋይ። ግዝኣ፣ እዘን ኣሕዋተይ፣ ግዝኣ። ገንዘብ ተረኺብክን፣ ከምዚ ዓይነት ባሽኮቲ ግዝኣ። ባሽኮቲ ጽቡቕ እዩ። ትበልዖ ኢኻ እውን። እወ፣ ትበልዖ ንጥዕና ኮነልካ እዩ። ግዝኣ እዘን ኣሕዋተይ። እወ፣ እዚ ጌራቶ ዘላ ሕጂ እንዳ ውራይ ጌራቶ ክትከይድ እያ። ከገለ ጥሚ እንተኢላ ኸዓ ኣውፅእ ኣቢላ ክትበልዖ እያ ኣብ እንዳ ውራይ ማለት እዩ። ብጣዕሚ እኮ እዩ ዝገርም። ወይ ግዜ ማዕቢሉ፣ ግዜ ማዕቢሉ። እወ፣ ብዝኾነ መጠረሽትኡ፣ ንዓኺ እቲ ባሽኮትኺ ንጥዕና ግበረልኪ ዝሓፍተይ፣ ንጥዕና ግበረልኪ። ንዓይ ከዓ ባሽኮተይ ንጥዕና ግበረለይ። እወ፣ ክቡራት ተዓዘብቲ፣ እዚ ብላዕሊ ዘሎ እንዳረኣኻ ዝስተ እዩ። ሎሚ እንዳሰትና የላ። እንታይ እያ ሎሚ እንዳበላዕና? እንዳበላዕና። እወ። ኣየስኣንና። ድኽነትካ ዶ ወደይ ከምዚ ገይሩ የስሕቐካ እዩ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ወዲ ንምንታይ ይግረዝ? ኣላቅም። ንምንታይ ይግረዝማ ከምኡ ተፈጢሩ ኮይኑ። ወዲ ንምንታይ ይግረዝ? እዚ ገራሚ ዝኾነ ጥያቄ እዩ። ብሃይማኖት ግን ኣይሙርዓይ ድሕረ ጓልስ ኣይተቐርበ። ኣየይ ግደፉ። ኢፌክት እኒኦ ድዩ ኮይኑ? ጸገም እኒኦ ድዩ ኮይኑ? ሓና እሞ ጸገሙ እንታይ ፈሊጥናዮ? ሓና ተገሪዝና ኢና ንዓበና። እቶም ዘይተገረዙ ይፈልጥዎ እምበይ፣ ሓና ጸገሙ ንፈልጦ እዩ። ግን ጸገም ከም ዘለዎ ግን የመላክተካ እዩ። ወዲ ዝግረዘሉ ምኽንያት ሓደ፣ ምስ ዓበየ ኢንፌክሽን ይፈጥር እዩ። ሓደ ማለት ክሸን እንተሎ ምናምን ኢንፌክሽን ይፈጥር እዩ። ካልኣይ ለለ ብባህልና ስለ ዝፍቀድ። ክተርፍ ስለ ዝፍቀድ እዩ። ክተርፍ ይኽእል እዩ። ከመይ ኢሉ ክኽእል ክብለካስ ብሕክምና ሓደ ኣይከኣል እዩ ብስሩ። ነታ ኢንፌክሽን ድያ ካልእ? ነዛ ኢንፌክሽን ብሓማም እዩ እኮ ይመጽእ ኣሎ። Thank you. Thank you. ማለት ብሃይማኖት በቃ ወዲ ክግረዝ ከም ዘለዎ ስለ ዝገልጽ ይመስለኒ። ወዲ ማለት ናቹራሊ ክግረዝ እኒአዎ መስለኒ። ተረዲእኒ። ንዝሓለፈ 5 ዓመት ሓንቲ ዝኾብለለት በጊዕ ኣላ። እዛ በጊዕ 5 ዓመት ሙሉእ ካብ ሃይኮታ ነስመራ ምእታው ኣጸጊማ ኣላ። ሕጂ ነዛ በጊዕ እዚኣ ነስመራ ከመይ ጌርና የእቲና ንገላገል ኢና ንብል ዘለና። እዞም ሰብኣይ እዚኦም ቀዳማይ ሽግሮም ንሕና ዘይፈለጥና እዞም ፕረዚደንትና፣ ነዛ በጊዕ ንምእታው እዩ ነይሩ እዚ ኩሉ ዓመት ጻዕሪ። ሕጂ ድሕሪ 8፣ ድሕሪ 20 ዓመት ባቃ እንታይ ይብሉና ኣለዉ? ካብ 2012 እዮም ጀሚሮማ እዛ በጊዕ። እዛ በጊዕ በየን ትእቶ ዝብል ሓርቢትዎም ነዞም መራሒና። ሕጂ ሽምግልናዊ ዕንደራ ኣካይዶም ማለት እዩ። እንታይ እዮም ኢሎምና? ከመይ ጌርና ነዛ በጊዕ ካብ ሃይኮታ ነስመራ ነእትዋ? እዋ፣ ብታክሲ ዶ ይሓይሽ? መታን ምቾት ክስምዓ። ኖ፣ ኖ። ብምንታይ ይሓይሽ ትብሉ ክቡር ፕረዚደንት? ፓራሹት ጃንጥላ ጌርና ዶ ክንሰዳ? እቲ ባናና ከይተጨፍለቐ ከመይ ገይሩ ይበጽሕ? እንድዒ፣ ምናልባት ብምንታይ ክነምጽኦ ንኽእል? ብፌራሪ ጌርና ዶ ክነምጽኦ? ሕጂ፣ ሓራም ዓሌክ እዚኦም ኣባሓጎና፣ ባቃ ሙሉእ ምሸት ናይ ሱዳን ከኣ ነይሩ። ሱዳን ከኣ ከም ናይ ውሽጣዊ ጉዳይና እዩ ተሓሲቡ። ሕጂ ናይዞም ኣባሓጎና ሽግር ጸገም ኣይኮነን፣ ምስ ዕድመ ገለ ዝተፈላለየ ምኽንያት ክወሃቦ ይኽእል እዩ። እቲ ሽግር ኮይኑ ዘሎ ግን እቶም ኣባሓጎና ኢሳያስ ንዓመታ ነዛ በጊዕ ካብ ሃይኮታ ነስመራ ከእትዋ ኢሎም ዝጽበዩ ቤተሰቦም ወይ ከዓ ደገፍቶም ግን ብጣዕሚ ተሸጊርና ኣለና። ኣቶ ኢሳያስ ኣብ ዝሓለፈ ዘመኖም ካብ ዝገበርዎ ዝዓበየ በደል እንታይ ትፈልጡ ዲኹም? እዞም ደገፍቲ ናቶም እምነቶም ብጣዕሚ እዩ ብርቱዕ። ካብ ምሒር ብርቱዕ ምዃኑ ዝተላዕለ ድማ ናይ ኣቶ ኢሳያስ ኣፈወርቂ ዘረባ ብምሳሌ ጌርና ክንርድኦ ኣለና፣ ከም ናይ የሱስ ክርስቶስ ኢሎም እዮም ዝሓስቡ። ሕጂ ኣቶ ኢሳያስ የለኹን ይብሉ፣ እዞም ደገፍቶም ኣለኹም ክብልዎም ተረባሪቦም። ሕጂ እንታይ ክብለኩም ደልየ? ኣብ መወዳእታ ግን በዚ ኮይኑ በቲ እታ በጊዕ ብሃይኮታ ብተሰነይ ድያ ብባሮንቱ ድያ እዞም ደቂ ጋሽ ባርካ ዋላ ብኮንትሮባንድ መንገዲ ከመይ ጌርኩም ብሰላም ተእትውዋ ክደክም የብላን። መራሒና ኣባጊዕና ደኺመን ክኣትዋ የብለንን እዮም ዝብሉ ዘለዉ። እታ በጊዕካ ከመይ ጌርካ ብዝሓሰረ ዋጋ ተእትዋ? ብናጻ እዞም ደቂ ጋሽ ባርካ ብገለ ስግረዶብ ጌርኩም ተተእትውዋ ነስመራ ብጣዕሚ ዓቢ ሓገዝ እዩ ነይሩ ንሃገርና። ፕረዚደንትና እዚ ኩሉ ዓመት ኣብ ሽግር ዝኣተዉ እዛ በጊዕ እዚኣ ካብ ሃይኮታ ነስመራ ዘእትዋ ስለ ዝተሳእነ እዩ። ደቂ ጋሽ ባርካ እንታይ ኢኹም ትሕልዉ ዘለኹም? ነዛ ሓንቲ በጊዕ ነስመራ ንምእታው ድያ ጸጊማትኩም? ዋ ብገለ ጌርኩም እንዶ እትውልና። ክንቀስን ንሕና ሰላም ክንረክብ። ንሕና ዳ ኣስመራ እንዲና በየን ከነእትዋ? ባቃ ኢሳያስ እኮ ወዲ ኣስመራ ኮይኑ እያ ጠፊኣቶ ደላ ኢሎምኻ። መእተዊ። በየን ቆራሪጽና ክነእትዋ ንኽእል? ከይደኸመት፣ ኣዕሪፋ፣ እንዳሓንቀቐት፣ ተተኻኢሉ ማሳጅ እንዳገበርና። እ? ስለዚ እዚ ሽምግልናዊ ዕንደራ ንብሎ ማለት እዩ ብሕጽር ዝበለ። ኣብ ቅድሚ እዚኣቶም እዞም ኣረሜነታት እዚኦም ሲ ሻዕብያ ሲ መልኣኽ እዩ ትብሉ፣ መልኣኽ እዩ ትብሉ። ሻዕብያ እኮ ክሳዶም ውጥም ውጥም ኣየብሉን እዮም። ረኣዩና፣ ረኣዩና፣ ሰኣሉና ክብሉ ርኢናዮም ኣይንፈልጥን። ፈቖዶ ዲጋ፣ ፈቖዶ ጭቃ ክጠልቁ ጥራሕ ኢና ንሪኦም። ኣብቲ ናይ ዋይት ሃውስ እዚኣ ቁርጽ ኣብላ እዚኣ። ከምዚ ክብል እንድየ፣ እዚኣ ጽሕፍቲ ውሰዳ። ኣላ ኸዓ ሓንቲ መጽሓፍ ከኣ ኣላ እዚኣ። ካበይ እያ ተወሲዳ? እንድዒ ዋላ ካብቲ ላይብረሪ ወሲድዎ ከም ዘየንብቦም። ሓንቲ መጽሓፍ ኣላ፣ ላፕቶፕ ከኣ ኣላ ሓንቲ። ውሰዳ እዚኣ፣ እዚኣ ጽሕፍቲ ውሰዳ። ዋላ ዝኾነ ሓላፍ መገዲ እኳ ኣይትስኣን። ኣብ ዝኾነ ኮሚን፣ ዝኾነ ኮሚን ድዩ ቤት ጽሕፈት እኳ። ውሰዳ እታ ጽሕፍቲ ብምልእታ። ኣይ፣ ከምዚ ጌርካስ መንግስቲ። ከመይ እያ እዚኣ እባ ንዓባ፣ ዋ፣ ምን ኣዶ ኣብዚሕና? እዚ ዋል ስክሪን እኳ እዩ፣ ዋል ስክሪን ይብልዎ ኣብዚ ዓዲ። ናይ መንደቕ ስክሪን እኳ እዩ። በዓል ወደይ እኳ እዮም ዝመሃርሉ፣ እዚ ቆልዓ እዚ ማእከላይ እዚ ንእሽተይ። ካሜራ እኳ ኣብቲ ላዕሊ ኣላ ካሜራ፣ ሪሞት ጌርካ ኣብቲ መንደቕ ኢኻ ተብርሆ። እቲ ጽሑፍ ኣነ ሕጂ ኢት ቢልዲንግ ብኸምኡ ተማሂርና፣ ሆርሞርድስ ብኸምኡ ተማሂርና፣ ስፌንስካ ሳምሄለ ብኸምኡ ተማሂርና፣ ኤስኤፍ ብኸምኡ ኢና ተማሂርና። በቃ ትሕተት ንዓ ሒዝካ ወጺኻ ትሕተት ከምኡ ጌርና ኢና ተማሂርና ኣብዚ ዓዲ። ገና ካልኣይ ዓመትና ሲ፣ ናይ ቋንቋ ክንምሃር ከለና እየ ዝፈልጦ ኣነ። በዓል ወደይ ዝጻወትሉ መጻወቲ እኳ እዩ። ትምህርቲ እኮ ብኡ እኳ እዮም ዝምሃሩ ደቅና። ክንዲዚኣ ትኸውን። ምን ኣደ ኣብዚሕና፣ ሓራይ፣ እወ ግበረለይ፣ ኣይ። ንመን እየ ዝሓቶ? ንመን እየ ዝሓቶ? ኣልማዚነይ ማዓረይ፣ ኣልማዚነይ ማዓረይ፣ ንመን እየ ዝሓቶ? ንመን እየ ዝሓቶ? ኣልማዚነይ ማዓረይ፣ ኣልማዚነይ ማዓረይ፣ ኣይትጠፍእኒ፣ ኣይትጠፍእኒ፣ ኣልማዚነይ ማዓረይ፣ ኣልማዚነይ ማዓረይ፣ መን እየ ዝሓቶ? መን እየ ዝሓቶ? መን እየ ዝሓቶ? መን እየ ዝሓቶ? ኣበይ ኮን ትህልዊ? መን እየ ዝሓቶ? ኣልማዚነይ ማዓረይ፣ ኣልማዚነይ ማዓረይ፣ ኣይክጠፍእኒ፣ ኣይክጠፍእኒ፣ ኣልማዚነይ ማዓረይ፣ ኣልማዚነይ ማዓረይ። ኣልማዚነይ ማዕረይ፣ ኣልማዚነይ ማዕረይ። ነዛ ዓለም እዚኣ PhD ሒዙ ትምህርቲ ወዲኡ ዝመጸ የለን። ኩላህና ተምሃሮ ኢና። እንታይ እቲ ሽግሩ? ቤት ትምህርቲ ምሂሮም እዮም ዝፍትኑኻ። ዓለም ግን ፈቲና ትምህረካ። ስለዚ ክትፍትነካ እንተኾይና እንታይ እዩ? ኣይተምሃርካዮን። በቲ ጌጋኻ ኢኻ፣ በቲ ጌግኡ። ንስኻ ምሽ ትጋገ ኢኻ። ካልእ ሰብ እውን ክጋገ ከም ዝኽእል ፍለጥ። ሓደራኹም ኣሕዋተየ፣ ሓንቲ ክፍሊ ትርጉም ትበሃል ኣላ ኣብ ሓንጎልና። እቲ ኩነታት ኣይኮነን ዘቐይመካ፣ ንስኻ ትጽቢታትካ፣ ንስኻ ነቲ ኩነታት ከመይ ትርእዮ ወሳኒ ተራ ኣለዎ። እሞ ሓደራኹም፣ ሓደራኹም ሓደ ሰብሲ ተባኢስና፣ ተባኢስና ዕረቑኒ ኢሉ ኢሉ ክዓርቅዎ ምጽእ ተበሉ ሰብ ደየለ። ምስ መን ኢሎሞ ኣንታ ምሳይ? ኣንታ ከተዕለብጥ ትሓድር? ኣብዛ ሰዓት እዚ ዓሕ ትብል ዘለኻ? ብሰንኪ ጣውላ፣ ብሰንኪ ዕንጨቲ፣ ብሰንኪ መኪና፣ ብሰንኪ ቢሮ ወረቐት ኣይኮንካን። ብዛዕባ ሰባት ኢኻ። ብዛዕባ ሰባት ተኾይኖምከ? ትጽቢታትካ እዩ። እሞ ክደግማየ፣ ሕድገት ትጅመር ሕጂ። ከመይ ምውሳን እዩ። ከመይ ትጽቢታትካ ምቕናስ እዩ። ከመይ ሸለል ምባል እዩ። ከምኡ ትበሃል ነገር የለን። ገጽካ ከይትጥምት። ኣንስ ሸይነ ዶ ክመጽእ? ኖ፣ ኖ። ኣይትፍቀድና። ቁሩብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢልኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ እዚ ኤልሳ ኪዳነ፣ ሄለን መለስ። ፌበን ከ? ኖ፣ ኖ፣ ዋላ ሓንቲ። ዋ፣ ከምቲ ዝመረጽክዎ መሪጸ ኣለኹ። ኖ፣ ኖ፣ እወ፣ እወ። ኣነ ካብ ወደይ ከም ሓቂ ማለት እዩ፣ በቲ ዕቤት እየ ርእዮ። በቲ ዕድመ እየ ከይደ። ከም ሓቂ። ከምቲ ዝመረጽኩዎ መሪጸ ኣለኹ። ካብዞም ሰለስተ ተዋሳእቲ ዝጠቕሰልካ፣ እቲ ሓደ ብኻ ገዝኡ ኮፍ ኢሉ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ? ኣማን ሓምድ ባትሻ፣ ታንታን፣ ፉኣድ ኣልኣሚን። ክልተ ምረጽ። ፉኣድ ኣልኣሚን። ኣይመርጾን። ኣይትመርጾን። ታንታንን ባድሻን። ኣራይ፣ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ? ኣነ ድምብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስቲኤን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስቲኤን፣ ዋላ ይቀር። ምረጽ፣ ንሕና ምሽ ዋ፣ ምረጽ፣ ግድነት እያ ትምረጽ። ነጥቢ እዩ። ሚካል ኪዳነ ይጽቡቕ። ዊንታ መኮነን፣ በቃ ወዲኣ። ኣብ ሰሙን ክንደይ ግዜ ሴክስ ትገብሩ? ሶሪ ግን። ዝበልካ ምስ በልካ ሶሪ። ዝወዓልካ ምስ ወዓልካ ሶሪ። ግን ደሓን ጸገም የብሉን። ንስኻ እውን ኣሕዋተይ ኢልካ ከኣ ኣሚንካ ከኣ ሓቲትካና። እዚ ማለት ሓደ ሕጂ ጾም እዩ። እወ፣ ከምታ ጾም እዩ ሕጂ። ጾም እዩ ሕጂ እኳ። ሕጂ የለን። የለን ሕጂ ማለት ሕጂ ኩሉ ክሳይ ኮይኑ እዩ ዘሎ፣ ኦፍ ኮይኑ እዩ ዘሎ ኩሉ ማለት እዩ። ስጋዕ እዚ ወርሒ እዚ ማለት እዩ። ኣብቲ ቅድም ግን ከመይ እዩ ክሳብ ክንደይ ከም ተበራህካ እዩ ኣያኒ። ምኽንያቱ ድሕሪ ጽቡቕ ማለት ኣለካ ምሸይ ከም ተበራህካ እዩ። ኩሉ ግዜ ሰብኣይን ሰበይትን ድሕር ኮይንካ ከምዚ ሎሚ ዶ ጽባሕ ዶ ከምዚ ፕሮግራም ብዙሕ ንሕና ከምዚ ፕሮግራም ኣብዚታት ኣይንኸይድን ኢና ብሓጺሩ። ንሕሱ ኣይኮናን ሕጂ ግን ክንደይ ትገብሩ ብዝብል ሶሪ ኣነ በዚ ሓቂ ቁጽሪ ይፈልጠን እየ። ትፈልጥዮ ዲኺ? ቆጺርኪ ትፈልጢ ዲኺ? ስለዚ ክንሓስበላ ኢና። ብድሕሪ ሕጂ ግን ደሓን ክንቆጽሮ ኢና እመኒ፣ እዛ ጾም ምስ ተወደት ድሕሪኡ ገለ ክንብለካ ኢና። ዋይ፣ ከቢድ እዩ እዚ ሕቶ ብሓቂ። ያ ደሓን እዩ። እ? ደሓን እዩ። ከመይ ገይሩ ክድሕን ደኣ? ከቢድ እዩ። ብዝኾነ ግን ደሓን እዩ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ፣ በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት ከምዚ ዓይነት ኣለዉ፣ እዞም ቀዳማይ። እቲ ካልኣይ ኣብ ጎኑ እንከላ፣ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መፂኡ ምስ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁፅሪ 2። ቁፅሪ 3 ኣፍቃሪኣ ድዩ፣ መሓዝኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ ሕውስውስ ዝበለ። እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከዓኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተሪኢኻዮም ዝተፈላለየ ኣጋጣሚ ከዓ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦም ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ናብ ካልኦት ከዓ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ ኣነ ገዲፈ ግን ፋራ ኮይኑ። ስማዕ እንዶ ዘርኦም። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕሉ? ከመይ ማይ ኤክስ ደሓን ዲኻ? ወይዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ኮይነይ። ኤክስ እዩ እንዲ ኮይነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ? ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኮ ኢላ ትንጃ። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን ንስኻ። ጉንዲ ዶ ኮይነኪ? ጉንዲ ኮይንካ፣ ጉንዲ። ኣረ፣ ኣረ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ዲኣ ክቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትፅረፍ እዮም ዒራ ድየ ኣለዉ ብዚ? ደሓን ዘርኦም ከዓ ፋራ እንዲኻ። ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ራእየ። ትዊነይ ሽም ኣብለካ ኣሎ። ራይ ትዊነይ እሳ ድያ? እሳ ይመስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? ወይ 20፣ 20። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት። ማዕረ ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተፅዕቐለይ ኣለኺ እዛ ፋራ። እወ። እስቲ እንታይ ድዩ መስለካ ዘርኦመይ? ባዕልኻ ኣይርዳእካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘለ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም እዩ። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሪቅ፣ ትበዳን ማርያም ምድሪ። I think ኣሌክሳንደር ዘ ግሬት ይመስለኒ። እታ ጽሕፍቲ ነዊሕ ስለ ዝገበርኩ ደንበብኩ ኣይዝክራን እየ። ዘንበብኩማ ተለኹም ኣርሙኒ። ሕጂ እንታይ ይገብር እዚ ንጉስ? ርሑቕ ቦታ ይኸይድ እሞ ይበኣሶም የሕምቖም። ብጸጋም ይኸይድ ይበኣሶም የሕምቖም። ሽዑ ድበኣሶ ምስ ሰኣነ ዓቕሉ ጸቢቡ። እንተኾይኑ እዩ ብዛ ዓለም ድበኣሰኒ ዘየለ፣ ካባይ ዝሕይል ዘየለ ኢሉ ተበሳጭዩ ጭንቀት ገይሩ ኣደዳ ሕማም ኮይኑ ከም ሰብ መጠን ዕድመ ረኪብዎ ኸኣ ይሞተልኩም። ምስ ሞተ ምስ ቀበርዎ ኣብቲ መቓብር እንታይ ኢሎም ጽሒፎምሉ እቶም ናቱ ወተሃደራት? ዓለም ምልእቲ ዝጸበበቶስ መቓብሩ ኣኸለቶ ኢሎም ጽሒፎምሉ። It is what it is። ክንዲ እንታይ ሓይሊ ኣለካ፣ ክንዲ እንታይ ግጅፊ ኣለካ፣ ክንዲ እንታይ ገለ ብዘየገድስ ሓደ መዓልቲ ሕሳብ ክትዓጹ ኢኻ። ወይ ከኣ ላዕሊ ነርካ ታሕቲ ክትመጽእ ኢኻ። ምኽንያቱ ነቲ ሓያል ሓያል ኣለዎ፣ ነቲ ሕማቕ ከኣ ዝሓመቐ ኣለዎ እዩ ነገሩ። ስለዚ ሓይልኻ ናብ ጥቕሚ እንተውዓልካዮ፣ ናብ ሓድሕድ ምክብባር ተውዓልካዮ፣ ንሰብ ብማዕረ ሚዛን ክነብር ፍቓድ እንተሃብካዮ እምበር፣ ሓይሊ ኢልካስ ድኹም ምዕማጽ፣ I don't know። ፋዱስ ምድሪ ቡን ደኣ እንታይ ኣምጽኦ? ፋዱስ ምድሪ ቡን እንታይ ኣምጽኦ? ዋይ፣ መስፍን ተጸሊእዎ ርእሰይ ቡን ግበርለይ ኢልኒሲ ቡን ገይረሉ። ኣብ ጽቡቕ ኢኺ መጺኺ፣ ብኣወል ኢና ደለና ሳምሪ መዓረይ፣ ቡን ክትሰትዪ ምሳና። ኣቤት ቡን፣ ኣቤት ቡን ክትጥዕምዎ። እዛ ቡንኩሲ ክትጥዕም መዓት እያ። እ? ቡንኪ እወ። ክትጥዕም ጉዳም እያ፣ ክትጥዕም ጉዳም። ዋይ፣ እዚ መስፍንሲ እንታይ ናይ ኣቦ ኣለዎ ቡን ደኣ? ብነብስኻ ደኣ ጥዑም ምዝራብ ኣይምነወካን እዩ እምበር፣ መዓር ኣፉ መዓር ወለላ። መዓር ወለላ? ንመስፍን ድያ? ኣይ፣ ብነብስኻ ወሓለ ኢኺ፣ ወሓለ። ዋይ፣ እዚ መስፍንሲ። ኣንቲ ብለኪ እንደ ዘለኹ፣ ሕሩመ እየ ዝብለኪሲ። እወ። ከምዚ ዓይነት ውሕልነት ተራእየ ኣይፈልጥን። እዋይ፣ ንስኻሲ፣ እዋ። ወይለይ። እንዳ ሕጽኖት እንድየ ክበጽሕ መጺኣ ኣነ። ቆልዑ ተሓጻጺቦም ድዮም ምሳሕ ዶ ክንቅርብ? ምሳሕ ክንቅርብ። ፋዱስ ኮይኑ ከይተረድኣና። ምሳሕ ክንቅርብ። ሓዳር ደሊኻ ሰበይቲ ሕዝ። መናብርትኻ። ኣብ ሰበይትኻ ሰብኣይካን እንድሕር ደኣ ክርክር ሃልዩ፣ ብጸሎት ፍትሓዮ። ናይ ጸሎት ቦታ ግበር። ኣብኡ ኮፍ ኢልካ ተረዳዳእ። ይሂን ምሂን ክትረዳዳእ ተዘይክኢልካ ድማ ለባም ጸውዕ እዩ። መጽሓፍ ቅዱስ ለባም ጸውዕ እዩ። ተዘይኮይኑ ግን ብሕልናኻ ጥራሕ ተገዚእካ እንድሕር ትኸይድ ሃለኻ፣ ንስኻ እንድሕር ተመሪዕኻ ፍርቂ እያ ነብስኻ። እቲ ባዕልኻ ትውስኖ ውሳኔ ክኸውን ኣይግባእን። እቲ ብናትካ ትኸዶ ርድኢት ክኸውን ኣይግባእን። ፍርቂ ኣካል ኣለካ። ንሳ እውን ከምኡ። ስለዚ ክልቴኹም ኢኹም ሓደ ሰብ ትኾኑ። ብምንታይ? በተሓሳስባ። ብምንታይ? በረዳድኣ። ብምንታይ? ብኹሉ ኮፍ ኢልካ ይህን ምሂን ምባል። ስለዚ መጽሓፍ ቅዱስ ኢሉ ሰብኣይን ሰበይትን ነሽግሮም ኮፍ ኢሎም ይፍትሑ። ምፍታሕ ተኣቢዎም ድማ ናብ መምህር፣ ናብ ኣባት ነብሶም ቀሪቦም እቲ ሽግር የምጽኡ። ወዲ ኣፈወርቂ ዕድሜኻ የንውሓዮ። እታ ቆቢዕ ዝገበርካያ ደሓን ረሲዕካያ ክትከውን ትኽእል ኢኻ ወዲ ኣፈ መዓረይ። ኣብጽሕዋ እዚኣ ቆሪጽኩና ወዲ ኣፈወርቂ። ቆቢዕ ጌርካ ዝክረ ሰማእታት ጌርካ ኢሎምኻ ደሓን ንስኻስ ምስ ዕድሜኻ። ዋላ ሓሚምካ ትኸውን ትኽእል ግን እታ ዝመሃርካና ባዕልኹም ዝመሃርኩምና ኣይተጉድልዋ። ዕድሜኻ የንውሓዮ። እግዚኣብሄር እንድዒ 1000 ዓመት ሃብካ። ዕድሜኻስ ኣንውሓዮ በቃ። ነዚ ህዝቢ ኤርትራ እስኻ ጥራይ ኢኻ ትኽእሎ። እስኻ ጥራይ። እስኻ ኣነ ጭንቀተይ ኩሉ ግዜ ወዲ ኣፈወርቂ ምስ ከደ እንታይ ኢና ክንገብር? ድሕሬኻ እስኻ ምስ ከድካ ከኣኒ ብልብና ደይ ንስሕቕ። ዋላ ንኽንስሕቕ ጭንድት ተብለና ከምዚኣ። እስር ከምዚኣ ድገብር እንሳ። በቃ ኣሜን በል ኩልኻ። ኣሜን በል። ኣሜን በል። ንወዲ ኣፈወርቂ ንዝክረሉ ግዜ ክመጽእ እዩ። ኣይ ጉድ ትሸነኒ ኣነ። ኣሜን በልዎ ጭንድት። ምኽንያቱ እዚ ነቲ ውሽጢ ዘሎ ኤርትራዊ እንትንክፈና፣ እዚ ኣብዚ ደገ ዘሎ ኤርትራዊ ግን ዲሞክራሲ እንታይ ምዃኑ ዲሞክራሲ ኣይፈልጥን። ዲሞክራሲ እንኳዕ ኣይሃለወና። ተዝህልወካ ዲሞክራሲ ሰብ ክትቀትል ምወዓልካ። ኣብ ሓውኻ ትበልዕ። በቃ ኣብ ምስሉይነት ትነብር ሓሳዊ ለኽባጥ። ስለዚ ወዲ ኣፈወርቂ ጥራይ ሒዝና ዘለ። ወዲ ኣፈወርቂ ተዘይህሉ ነይሩ እዚ ህዝቢ እዚ ብኣውራጃ፣ ብሃይማኖት፣ ብዓሌት ተፈላልዩ ሆ ሆ መተባላላዕና። ስለዚ ዕድሜኻ የንውሓዮ ወዲ ኣፈወርቂ። ነዛ ሃገር እስኻን ብጾትካን ደኺመ ከይበልካ ዕድመ ንእስነትካ ወዲ 12 ዓመት ከለኻ ንሃገር ኬድካ ሃገር ኣምጺኹም ኢኹም እሞኒ እፎይ ከይበልኩም ከኣ ነዛ ሃገር ከኣ ተገልግልዋ ኣለኹም። ኣብ ስደት ክልተ ነገር እዩ። ወጺኻ እሞ በሎ፣ ተወጺኻ ወይ ንፉዕ ሰራሕተኛ ክትከውን ኣለካ ወይ ንፉዕ ተማሃራይ ክትከውን ኣለካ። ዕላማ ክህልወካ ኣለዎ፣ ታርጌት። ታርጌት ተዘይብልካ ሞይትካ ኢኻ። ከምዚ ብዚ፣ ስደደለይ ኢልካዮ ሰዲዱልካ ወይ ብምንታይ የምጽኦ ኣሎ ከይፈለጥካ ጥራሕ ከምዚ ገንዘብ፣ ኖርማል ቀሊል ዝርከብ ዝመስለካ፣ ምሽ ኣለካ ሰብሲ እንታይ ተሓሚላ ተምጽኦ፣ ለይትን መዓልትን ቁርን በረድን ጸሓይን ተወቒዓ፣ ንዕኡ ከማን ክንደይ፣ ክስታይ ሓሊፋ ኣምጺኣ ስለ ዝሰደደትልካስ እስኻ ጥዑም ዝመስለካ ኣብኡ ከምኡ የለን። ስደት ቅድም ብዙሕ ዕድልን ጸጋን ነይርዎ ይበሃል እዩ። ሕጂ ኸኣ እቲ ጸጋን ዕድልን ከም ቀደሙ የለን ይበሃል። ከመይ? ኣነ ቀደም መስለኒ ብዙሕ፣ ሰራሕተኛ ደልዩ ነይሮም፣ ግን ስደተኛ ስደተኛ ደልዩ ነይሮም ኣይነበሮም። ሕጂ ግን ኣዕለቕሊቖም፣ ካብ ሙሉእ ዓለም ኣዕለቕሊቖም እዮም ስደተኛ። ሙሉእ ዓለም ኣዕለቕሊቑ እዩ። ስራሕ ኢዚ እዩ ክረኽቡ፣ እቲ ዋጋ እውን ብኡ መጠን ክትሕት። እሱ ጥራሕ ዘይኮነ፣ ጸጋ ናይ ስደት ክትረኽቦ ትኾንካ ኣባኻ እዩ ዝምርኮስ። ሶሪ፣ ኣነ ናይ ብሓቂ እወ። ንኽወጽእ እንድየ ዘየተባብዕ፣ እንድሕር ብናይ ብሓቂ ክወጽእ ኣየተባብዕን እየ። ምኽንያቱ ብፍቕሪ ብጽምዋ በቲ ተተንፍሶ ትንፋስ እየ ዝሪኦ ዘለኹ። ወጺኻ ግን እሞ ንበል፣ እንድሕር ወጺኻ ግን ዕላማ ክህልወካ ኣለዎ፣ ሰብ ክትከውን። እታ ዝበልኳ ጸጋ ናይ ትምህርቲ ኣሎ። ትምሃር ተደሊኻ። ከመይ ጌርካ፣ how do you manage your time? እወ። እቲ ግዜ ናትካ ብኸመይ ማነጅ ጌርካ፣ እስካዕ መኣስ ትምሃር፣ እስካዕ መኣስ ትሰርሕ። ተኸድካ ሰብ ክትከውን ትኽእል ኢኻ። ኣብ ዝኸድካዮ እኮ ሰብ ክትከውን ትኽእል ኢኻ። ግን ንስኻ ሰብ ዝኸውን ባህርያት ክህልወካ ኣሎ። ባህርያትካ ንፋስ ክኸውን የብሉን። ምስ ዝመጽእ ህቦብላ፣ ምክንያቱ እዚ ቴክኖሎጂ ምስ ዝምዕብሎ ዘሎ ንሪኦ ዘለና፣ ሱቕ ኢሉ ሒዝካ እዩ ዝኸይድ። እቲ ቴክኖሎጂ እንድሕር ምስቲ ሒዝካ ዝኸይድ፣ እቲ ጠቕመካ ዘይኮነ ዘይጠቕመካ እንድሕር ትገፍፍ ኣለኻ፣ መጨረሽታ ንፋስ ወሲዳ። በለ ጽንሒ። ወዲ ሃይለ፣ ሃይለ መስከብ ከም ዝወለደ ንሓፍትኺ ከጥንሰ። መን እኒ? እዚ 44 ነጥቢ ጌርካ ኣቐምጥያ ኢኺ። ኣብ ዘለታ ቦታ ኣቐምጥያ ኢኺ። ተረዲኽኒ? ንሓፍትኺ ኣነ ተዘይጥኒሰያስ ኣነ ሓሳዊ ኢልኪ ትጽውዕኒ ኢኺ። ኣንታ ክዳጥንሳ ንዓ ጉዳይ ኣይኮነን። እዋ ኣነ ጥንሲ፣ ጥስኒ፣ ጥንሲ፣ እንታይ ክልኩ? ጥንሲ እንድሕር ከስዲደስ? ጥሪትካስ ከምዚ ኢልካ ወሪድኒ ንዓካ ተጸልመኒ፣ ክትደፍር ኢኻ ኣደ። ከጸልመኪ ኣይኮነን። ዋ፣ ገልዳም ኣበይ ነበረት በጊዕ ወደይ እዚኣ? ገጻ ትከወል ድህልቲ። ድህልቲ ወድህልቲ። እንታይ ኢለ ክጸልመካ? ንዓ እንታይ ትጽለም ኣለኪ? ጸላም እንዲኺ ብዓንተቡ። እንታይ ትጸልም ኣለኪ ከጸልመኪ ንዓኻ ኣነ? ወዛል፣ ከርእየኪ እየ ግን። ከርእየኪ እየ። ወይ ንዓኺ ወይ ንሓፍትኺ ከጥንሰክን እየ በሊ። ኣነ ወዲ ሃይለ፣ ኣነ ዘዝለገበኒ ሰብ ክብድለኒ። ደቂ ሓራም፣ ገጽክን ትከወል፣ ድሁላት። ናይ ምንታይ ዲኺ ጥንሲ ከስድዳ እንዳ ተጠኒሰ እንዳ ኣበይ እሞ? ኣደይ ከማን ዕልል ኢላ ትቕበሎ ኣነ። ዕልል እንዳበለት ዕልል። ካልእ ወዲ ድንቁር ዝበሃል ኣሎ፣ ድንቁር። ፍላስፋ ኮይኑ ክዛረብ ደሊ፣ ሃያሲ ኮይኑ ንደርፊ ህይስ፣ ሓደ ኣዚለ ሰብ ክጸርፈካ፣ ብዛዕባ ሃገር ከዋርድ ከሎ ኤርትራ ትበሃል ኣይፈልጥን እየ። ንሕና ንዕኡ ኢና ደይ ንፈልጦ። ወዲ ድንቁር ይበሃል፣ ደንቆሮ እዩ፣ ኖ? ወዲ መምህር እዮም ዝብልዎ። ሕጂ እኳ ጠፊኡ ኣሎ ብገለ ርእየ ኣለኹን ክጠፍእ ዝግብኦ ሰብ ከኣ። ስለዚ እዞም ሰለስተ ዝጠቕሰኩም ዘለኹ፣ በጃኹም ኣብቲ ትውዕልሉ ዝነበርኩም ገዛውቲ፣ ምስቶም ትውዕልዎም ዝነበርኩም ጀምዓኹም ብሬን ሒዞም ዘለዉ ሕጂ ኣብታ ሃገር፣ ምስኦም ኮይነ ከይረኽበኩም፣ ኣዋዕ ነብሰ ክተጠንቀቑ። ምኽንያቱ እቲ ዕላማኹም መንግስቲ ክግልበጥ ኣለዎ፣ እታ ዓዲ ክትግልበጥ ኣለዋ። መን ኢኹም ንስኹም? እንታይ ይዝክር ከምዚ ክትብሉ ከለኹም ንስኹም? ህበይሲ 100 ኮና ህባይ ኩዕንቲ ክፍሕራ ውዒለኖ። ኩዕንቲ ፍሒረን፣ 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 ሕጂ እታ ዋንጭልታ ንእሽተይ ጽፍራን ገለን ሓሚማኖ። ጽፍራ ምስ ደኸመት እንታይ ኢላ? ኣታ ጋውና ሓወይ ኢላቶ ነቲ ኣቦኣ። እዛ ዓለም ስተ ትግልበጥ ከምዚ ኢላ። እቲ ኩዕንትስ ተገልቢጡ ክጸንሓና ምእንቲ ከይፈሓርና ክንበልዕ። ልክዕ ከምዚ ይካየዳኹም ሰለስቲኹም እቶም ድብለኩም ዘለኹ።